ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ቱር ዲ ፍራንስ ሒዘልኩም ቀሪበ ኣለኹ። ቅድሚኡ ግን ቻነልኩም ቻነል ህዝቢ ዝኾነት ቻነል ሲኔማ ሰመረ ከምቲ ኣብ ዕቤት ስፖርት ሃገርና ትገብሮ ዘላ ወፍሪ፣ እነሆ ድማ ሕጂ ነቲ ኣብ ዝኾኖን ዝኣተዎን ውድድር ስሙን ስም ሃገሩን ካብ ምጽዋዕ ድሕር ዘይብል ኣርሓ ኤርትራዊ ተቐዳዳማይ ብሽክለታ ሓበን ኣህጉር ኣፍሪቃ ቢንያም ግርማይ ኣተኲራ ብህቡባት ድምጻውያን ተሜ ሂፕ ሆፕን ዩጋንዳዊት ድምጻዊት ፋዚን ብሓባር ዝደረፍዎ ጣዕመ ዜማ ሰፍ ዘይብል ወጻኢታት ብምግባር ጽባሕ ኣብ ቻነል ሲኔማ ሰመረ ክጽዕነልኩም ምዃኑ በዚ ኣጋጣሚ ክንሕብረኩም ንፈቱ። ስለዚ ነዛ ንጽል ደርፊ ቀዳሞት ተኻፈልቲ ንምዃን ጽባሕ ቆጸራኹም ምስ ቻነል ሲኔማ ሰመረ ይኹን። መበል 110 ዓመት ውድድር ቱር ዲ ፍራንስ ረቡዕ 12 ሓምለ መበል 11 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 179.8 ኪሎ ሜተር ዝርሕቀቱ ኣብ ፈለማ ዓቐብ ኣብ ኣጋ መዛዘሚ ድማ ኣብ ጎላጎል እተዛዘመ መድረኽ እዮም ኣካይዶም። ነዛ መድረኽ ኣብዚ ውድድር ኣብ ሰለስተ መድረኻት ብምዕዋት ሃትሪክ ሰሪሑ ዝርከብ ኣባል ጋንታ ኣልፔሲን ያስፐር ፊሊፕሰን ክዕወተላ እዩ ኣቐዲሙ ግምት ወሲዱ። ንፊሊፕሰን ተኸቲሎም ድማ ከም ማድስ ፔተርሰን፣ ዎንት ቫን ኣርት፣ ዲላን ግሪኖቬገን፣ ካሌብ ኤዋን፣ ቢንያም ግርማይ፣ ፊሊፕ ባውሃውስ፣ ብሪያን ኮካርድ፣ ፋቢዮ ጃኮብሰንን ማቲዩ ቫን ዶርፖልን ድማ ዕዉታት መበል 11 መድረኽ ክኾኑ ይኽእሉ እዮም ተባሂሎም ብሕጹይነት ካብ ዝቐረቡ ተቐዳደምቲ ነይሮም። ኣብ ቱር ዲ ፍራንስ ይሳተፉ ካብ ዘለዉ ተቐዳደምቲ ስሎቫኪያዊ ፔተር ሰጋን ብ18 ናይ ግራንድ ቱር ናይ መድረኽ ዓወታት ኣብ ቅድሚት ዝስራዕ ተቐዳዳማይ እዩ። ሳጋን ነዚ ክብሪ ክበቕዖ ዝኸኣለ ድሕሪ ምውጻእ ማርክ ካቨንዲሽ ምዃኑ ክዝንጋዕ የብሉን። ኣብዚ ቱር ዲ ፍራንስ ተጸሚዶም ዘለዉ ተቐዳደምቲ ብድምር ን275 ናይ ግራንድ ቱር ናይ መድረኽ ዓወታት ዘቖሙ ተቐዳደምቲ እዮም። ኣብዛ መድረኽ ቻምፒዮን ፈረንሳ ቫለንቲን ማዶውስ መበል 27 ዓመቱ የኽብር ኣሎ። ጸወታ ንኽፍልም ቀጠልያ መብራህቲ ድሕሪ ምውልዑ ኣብ ዓባይ ጉጅለ ብርክት ዝበለ መልሰ መጥቃዕትታት ውሒዙ። ኣብ 175 ኪሎ ሜተር ኣባል ጋንታ ኢኤፍ ኤዱኬሽን ኮስታሪካዊ ኣንድሬ ኣማዶር፣ ፈረንሳዊ ኣባል ጋንታ ኣሬካ ሳምሲክ ማቲስ ሎቬልን ኢጣልያዊ ኣባል ጋንታ ቶታል ኤነርጂስ ዳንኤል ኦስን ዝሓዘት ጉጅለ ኣብ ቅድሚት ፈሊቓ። ማቲስ ሎቬል ወዲ 23 ዓመት ክኸውን እንከሎ፣ ኣማዶርን ኦስን ግን ክልቲኦም ደቂ 36 ዓመት እዮም። ኣንድሬ ኣማዶር ንመበል 18 ግዜኡ ኣብ ናይ ግራንድ ቱር ውድድር ዝሳተፍ ዘሎ ኮይኑ፣ ኣብ ጂሮ ዲ ኢታልያ ዝተጎናጸፋ ሓንቲ ናይ ዓወት መድረኽ ድማ ኣላቶ። ኣብ ቱር ዲ ፍራንስ ዝበለጸ ደረጃ ናይዞም ተቐዳደምቲ ናይ ኢጣልያዊ ዳንኤል ኦስ ኮይኑ፣ እዚ ተቐዳዳማይ ኣቐዲሙ ራብዓይ ተርታ ኮይኑ ውድድሩ ዛዚሙ ነይሩ። ኣማዶርን ሎቬልን እቲ ዝበለጸ ደረጃኦም ኣብ ቱር ዲ ፍራንስ መበል 11 ደረጃ እዩ። ኣብ 166 ኪሎ ሜተር ዓባይ ጉጅለ ብክለባት ሎቶን ሶዳል ኩዊክስቴፕን ትቕለስ ነበረት። ኣብ 155 ኪሎ ሜተር ኣልፔሲን ንመሪሕነት ዓባይ ጉጅለ ተረኪባ። ኣብ 148 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ማቲስ ሎቬል ቀዳማይ ኮይኑ ብምሕላፉ ንዝነበረት ሓንቲ ነጥቢ ወሲዱ። ኣብ ቀዳመይቲ ጉጅለ ካብ ዝነበሩ ሰለስተ ተቐዳደምቲ ኣብዚ ሓድሽ ዓመተ ስፖርት ዝበዝሐ ውድድራት ዘካየደ ኣንድሬ ኣማዶር ኮይኑ፣ ኣብዚ ሓድሽ ዓመተ ውድድር ኣብ 51 ውድድራት ተሳቲፉ። ዳንኤል ኦስ ኣብ 49፣ ማቲስ ሎቬል ድማ ኣብ 44 ውድድራት ተሳቲፎም። ኣብ 129 ኪሎ ሜተር ኣብ ዝነበረት ካልኣይቲ ናይ ዓቐብ ውድድር ዳንኤል ኦስ ቀዳማይ ብምእታው ሓንቲ ነጥቢ ወሲዱላ። ኣብዛ መድረኽ ኣሜሪካዊ ኣንበሳ ዓቐብ ቱር ዲ ፍራንስ ኮይኑ ዝመርሕ ዘሎ ኔልሰን ፓውሎስ ብማልያ ኢኤፍ ኤዱኬሽን መበል 200 ጸወትኡ የካይድ ኣሎ። ብዘይካዚ ገዳይም ተቐዳደምቲ ስጳኛዊ ሚካኤል ላንዳን ፈረንሳዊ ቲቦ ፒኖትን ኣብዛ መድረኽ ንመበል 300 ግዜኦም ኣብ ሓደ ውድድር ይራኸቡ ኣለዉ። ሚካኤል ላንዳ ኣብ 130 መድረኻት ቅድሚ ፒኖ ሕንጻጽ ክረግጽ እንከሎ፣ ፒኖት ድማ ኣብ 169 ውድድራት ንሚካኤል ላንዳ ቀዲምዎ ኣትዩ። ኣባል ቀዳመይቲ ጉጅለ ዳንኤል ኦስ ኣብ 205 መድረኻት ቱር ዲ ፍራንስ ብምስታፉ ልዕሊ እቶም ምስኡ ሞሊቖም ዝነበሩ ተቐዳደምቲ ጸብለል ዝበለ እዩ። ኣብ 109 ኪሎ ሜተር ኣብ ዝነበረት ናይ ኢንተርሚዲየት ቅጽበታዊ ውድድር ፈረንሳዊ ማቲስ ሎቬል ቀዳማይ ብምእታው 20 ነጥቢ ወሲዱ። ኣንድሬ ኣማዶርን ዳንኤል ኦስን ድማ ካልኣይን ሳልሳይን ብምእታዎም ብቐደም ተኸተል 17ን 15 ነጥቢ ወሲዶም። ዓባይ ጉጅለ ንራብዓይ ተርታ ንምሓዝ ኣብ ዘካየደቶ ቅጽበታዊ ውድድር ያስፐር ፊሊፕሰን ቀዲሙ ሕንጻጽ ብምርጋጹ 13 ነጥቢ ወሲዱ። ቢንያም ግርማይ ሻውዓይ ብምእታው 9 ነጥቢ ናብ ናይ ነጥቢ ሕሳቡ ወሲኹ። ቱር ዲ ፍራንስ 12 ሓምለ ኣብ ዝተኻየደሉ ኣጋጣሚ ከም ዴንማርካዊ ማግናስ ኮርትን፣ ሆላንዳዊ ዲላን ግሪኖቬገን፣ ኣየርላንዳዊ ዳን ማርቲን፣ ኣውስትራልያዊ ሚካኤል ማቲውስ፣ ጀርመናዊ ማርሴል ኪተልን ዝኣመሰሉ ተቐዳደምቲ ናይ መድረኽ ዓወት ኣመዝጊቦም ነይሮም። ኣብ 62 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኢጣልያዊ ዳንኤል ኦስ ቀዳማይ ብምእታው 2 ነጥቢ ወሲዱ። ማቲስ ሎቬል ኣሰሩ ብምስዓቡ 1 ነጥቢ ወሲዱ። ኣብ 59 ኪሎ ሜተር ዓባይ ጉጅለ ብክለባት ኢኒዮስ ኣልፔሲንን ያምቦ ቪዝማን ትቕለስ ትምለስ ነበረት። ኣብ 53 ኪሎ ሜተር ካብ ቀዳመይቲ ጉጅለ ዝተረፈ ማቲስ ሎቬል ብዓባይ ጉጅለ ተዋሒጡ። ኣብ 47 ኪሎ ሜተር ኮስታሪካዊ ኣንድሬ ኣማዶር ካብ ቀዳመይቲ ጉጅለ ተሪፉ። ዳንኤል ኦስ ንዝተረፈ ጉዕዞ ባዕሉ ተተሓሒዝዎ። ናይ መወዳእታ ናይ ውልቂ ናይ መድረኽ ዓወት ዳንኤል ኦስ ቅድሚ 11 ዓመትን 318 መዓልታትን ኣብ ኣሜሪካ ኣብ ናይ ፕሮ ውድድራት ዝተጓናጸፎ እዩ። ኣብ 27 ኪሎ ሜተር ኣብ መንጎ ዳንኤል ኦስን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 48 ካልኢታት ነይሩ። ጸወታ ንክዛዘም 17 ኪሎ ሜተር ምስ ተረፎ እቲ ፍልልይ ናብ 11 ካልኢታት ወሪዱ። ጸወታ ንክዛዘም 13 ኪሎ ሜተር ምስ ተረፎ ዳንኤል ኦስ ብዓባይ ጉጅለ ተዋሒጡ። ዓባይ ጉጅለ ኣብ ሰዓት 80 ኪሎ ሜተር እናረገጸት ብሓባር ኣብ ቅጽበታዊ ውድድር በጺሓ። ኣብ መወዳእታ ድማ ኣብ ብሉጽ ቁመና ዝርከብ ቤልጂማዊ ኣባል ጋንታ ኣልፔሲን ያስፐር ፊሊፕሰን ንውድድሩ ብ4 ሰዓትን 1 ደቂቕን 7 ካልኢትን ብምዝዛም ንራብዓይ ግዜኡ ናይ መድረኽ ዓወት ብምምዝጋብ ሱፐር ሃትሪክ ሰሪሑ። ሆላንዳዊ ዲላን ግሪኖቬገንን ጀርመናዊ ፊል ባውሃውስን ድማ ምስ ዕዉት ብተመሳሳሊ ሰዓት ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዚ ውድድር ምስ ጋንቱ ኢንተርማርሸ ዝኣተወ እሞ ሓገዝ ጋንቱ ዝተነፍጎ ናይ ውልቂ ተቐዳዳማይ ዝመስል ኤርትራዊ ቢንያም ግርማይ ብውልቃዊ ዓቕሙ ንናህሪ ኣቀላጥፍቲ ኣንጻር ጋንታታት ተጻዊሩ ካብ ዕዉት ግዜ ከይከሰረ መበል 13 ተርታ ሒዙ ኣትዩ። ክለባት እናሽኳ ተቐዳደምተን ንቕድሚት ኣብ ምውጻእ ኣብ ዝሰርሓሉ ዝነበራ እዋን፣ ሓደ ተቐዳዳማይ ናይ ኢንተርማርሸ ንቢንያም ግርማይ ንምሕጋዝ ኣብ ቅድሚት ዝወጸ ኣይነበረን። ስለዚ ቢንያም ግርማይ ሎሚ እውን ታሪክ ክሰርሓሉ ዝኽእል ዝነበረ ኣጋጣሚ ብሰንኪ ሓገዝ ዘይምርካቡ ከሲሩ ኣሎ። ቢንያም ግርማይ መጻኢኡ ምስዛ ጋንታ ክሓስበሉ ዘለዎ ኮይኑ ይስምዓኒ። በዚ መሰረት ዴንማርካዊ ዮናስ ቪንገጋርድ ብ46 ሰዓትን 34 ደቂቕን 27 ካልኢትን ንዙር ፈረንሳ ብመሪሕነቱ ይቕልስ ኣሎ። ታዴ ፖጋቻ ብ17 ካልኢታት ድሒሩ ይስዕቦ። ጃይ ሂንድለይ ብ2 ደቂቕን 40 ካልኢትን ድሒሩ ራብዓይ ተርታ ሒዙ ኣሎ። ቢንያም ግርማይ 77 ደረጃ ኣመሓይሹ መበል 47 ተርታ ተቐሚጡ ኣሎ። ብነጥቢ ያስፐር ፊሊፕሰን ብ323 ነጥቢ ቀጠልያ ማልያ ካብ ዝባኑ ዘውርድ ኣይመስልን። ፈረንሳዊ ብሪያን ኮካርድ ብ178 ነጥቢ ይስዕቦ። ዴንማርካዊ ማድስ ፔደርሰን ብ159 ነጥቢ ሳልሳይ፣ ቢንያም ግርማይ ሓደ ደረጃ ኣመሓይሹ ብ90 ነጥቢ ሻውዓይ ተርታ ሒዙ ኣሎ። ኣሜሪካዊ ኔልሰን ፓውለስ ብ46 ነጥቢ መሪሕነት ኣንበሳ ዓቐብ ዓቂቡ ኣሎ። ኦስትርያዊ ፌሊክስ ጋል ብ28 ነጥቢ ካልኣይ፣ ኖርወጃዊ ቶቢያስ ጆንሰን ብ26 ነጥቢ ሳልሳይ ተርታ ሒዙ ኣሎ። ታደይ ፖጋቻ መሪሕነት ብሉጽ መንእሰይ ኣውሒሱ ኣሎ። ካርሎስ ሮድሪገዝን ቶማስ ፒድኮክን ድማ ካልኣይን ሳልሳይን ኮይኖም ይስዕብዎ። ቢንያም ግርማይ 11 ደረጃ ኣመሓይሹ ናብ ታሽዓይ ተርታ ሓኺሩ። ብጋንታ ባሕሬን ቪክቶሪያስ ቀዳመይቲ ኮይና ትቕልስ ኣላ። ኢኒዮስን ያምቦ ቪዝማን ድማ ካልኣይትን ሳልሰይትን ኮይነን ይስዕባኣ። ቱር ዲ ፍራንስ ሓሙስ 13 ሓምለ ብመበል 12 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 168.8 ኪሎ ሜተር ዝርሕቀቱ ተረርቲ ዓቐበታት ዝሓቖፈ ውድድር ከካይዱ እዮም። እዚ ከምዚ ኢሉ እንከሎ መበል 22 ዓመተ ውድድር ቺንጋሃይ ሌክ ረቡዕ 12 ሓምለ ብራብዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 188.6 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ሆላንዳዊ ቫንደን ብሮክ ንውድድሩ ብ4 ሰዓትን 40 ደቂቕን 50 ካልኢትን ብምዝዛም ዕዉት ራብዓይ መድረኽ ቺንጋሃይ ሌክ ኮይኑ። ኣብዚ ውድድር ተጸሚዱ ዝርከብ ቻምፒዮን ኣፍሪቃ ኤርትራዊ ኣባል ግሪን ፕሮጀክት ባርዲያኒ ሄኖክ ሙሉብርሃን ካብ ዕዉት መድረኽ ብ2 ደቂቕን 40 ካልኢትን ድሒሩ መበል 17 ተርታ ሒዙ ውድድሩ ዛዚሙ። በዚ መሰረት ንቺንጋሃይ ሌክ ኮሎምቢያዊ ዊልማር ፓረዲስ ብ15 ሰዓትን 25 ደቂቕን 4 ካልኢትን ቀዳማይ ኮይኑ ይመርሖ ኣሎ። ቻምፒዮን ኣፍሪቃ ሄኖክ ሙሉብርሃን ካብ መራሒ ናይዚ ውድድር ብ50 ካልኢታት ድሒሩ ራብዓይ ተርታ ሒዙ ይቕጽል ኣሎ። ብነጥቢ ሄኖክ ሙሉብርሃን ብ38 ነጥቢ ቀጠልያ ማልያ ዓቂቡ ናብ ሓሙሻይ መድረኽ ኣቕኒዑ ኣሎ። ኢጣልያዊ ወዲ ጋንቱ ንሄኖክ ዝኾነ ኣሌሶ ኔሪ ብ17 ነጥቢ ኣንበሳ ዓቐብ ቺንጋሃይ ሌክ ኮይኑ ይመርሕ ኣሎ። ሄኖክ ሙሉብርሃን ብ11 ነጥቢ ሳልሳይ ተርታ ተቐሚጡ። ቺንጋሃይ ሌክ ሓሙስ 13 ሓምለ ብሓሙሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 170 ኪሎ ሜተር ዝርሕቀት ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀለ።